ሚካል። ብኮኾብ ተኸስተ። ሚካል። ሰላም ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ልብወለዳዊት ዛንታ ሚካል። ኣብ ዝሓለፈ ቀዳማይ ክፋል ትሕዝቶና ሚካልን ተመስገንን ኣዕሩኽ ከም ዝኾኑ፣ ኣብ ኣስመራ ድማ ብርቱዕ ማይ ከም ዝሃረመ፣ ኣብ ኣኽርያ ኣብ እንዳደይ ኣብርህት ትበሃል ድማ ብሰንኪ ዝነበረ ብርቱዕ ዝናብ ገዛኣ ማይ ከም ዝኣተዎን ቢምቦሪ ናብ ገዛኣ ከም ዝመጹን እታ ስድራ ድማ ፋሕፋሕ ኢላ ክትሓድር ከም ዝተገደደት፣ ሚካል ድማ ምስ ደቀሰት ብዛዕባ ተመስገን ሕልሚ ከም ዝሓለመትን ከም ዝፈርሐትን ብኾፋ ድማ ከም ዝሓደረት ኢና ተኸታቲልና ነርና። ካልኣይ ክፋል ልብወለዳዊት ዛንታ ሚካል ትስዕብ። ህንጻታት ኣስመራ ብቕዲ ህንጻ ኣርት ዴኮ እተሃንጹ ብምዃኖም ወትሩ ብዓይኒ በጻሕቲ ምስ ተባህጉ እዮም። ኣስመራ ሓንቲ ካብተን ኣብ ዓለምና ካብ ዘለዋ ከተማታት ብህንጻታት ቅዲ ኣርት ዴኮ እትልለ ኣዝያ ተባሃጊት ኣፍሪቃዊት ከተማ እያ። ዳንኤል ነታ ኣብ ኢዱ ወትሩ ሒዝዋ ዝኸይድ መትሓዚት ኖትቡክ ሒዙ እዩ ካብ ገዛ ወጺኡ። ኣብ ጣባ ተወሊዱ ዝዓበየ ዳንኤል ብዛዕባ ስርሓት ኣርት ዴኮ ክግደስን ዓሚቕ ኣፍልጦ ክህልዎ ዝጽዕርን ዝግደስን ዝመራመርን እዩ። ኣብ ዕለታዊ ምንቅስቓሱ ብተመክሮ ይኹን ብዕድመ ካብኡ ንዝዓብዩ ሰባት ካብ ምሕታትን መጽሓፍቲ ካብ ምውካስን ዕረፍቲ የብሉን። ዝኾነት ስርሓት ኣርት ዴኮ መዓስን ብመንን ተሃኒጹ ክፈልጥ ዓቢ ሃረርታ እዩ ዘለዎ። ኣስመራ ከም ከተማ ጥራይ ዘይኮነት፣ ከም ቅርሲ ናይ ህንጻ ኣርት ዴኮ ካብ ቀደም ምስ ምውጻእ መግዛእቲ ጣልያን እያ ክትኣቱ ነይርዋ። በለ ብውሽጡ። ኣይጸንሐን ድማ ክምስ እናበለ፣ ምዃን መግዛእቲ እዩ። መግዛእቲ ንኤርትራ ክሳብ ክንደይ ድዩ ሃስያ ኣውሪዱላ? በለ። ዕላል ምስ ውሽጡ ቀጸለ። ብጎኒ ከረን ሆቴል ኣቢሉ ናብ ጎደና ሎሬንዞ ታእዛዝ እናበለ ነቶም ኣብ እዋን መግዛእቲ ጣልያን ዝነበሩ መሃንድሳት ብውሽጡ ሓደ ብሓደ ክዝክሮም ጀመረ። ኣስመራ ሓደ ካብቲ ብዙሕነት መግለጺ ጽባቐኣ እቲ ኣብ መግዛእቲ ጣልያን ብስርሓት ኣርት ዴኮ ዝተሃንጹ ህንጻታት ቀልብኻ ዝወስድ ቅርጻ ቅርጺ ከም በዓል ካቴድራል፣ ፊያት ታሌሮ፣ ሲነማ ኣዝመራ፣ ሲነማ ኦዲዮን፣ ሲነማ ካፒቶል፣ ሲነማ ካዜርሞ፣ ኢታልያ፣ መደበር ካልኦትን እዮም። ዳንኤል ብጎኒ ቤት ንባብ ብሪቲሽ ካውንስል ኣቢሉ ሓሳባቱ ከየቋረጸ ጉዕዝኡ ቀጸለ። ነዛ ብጽባቐኣን ብጽሬታን መዳርግቲ ኣልቦ ዝኾነት መዲና ከተማ ኣስመራ፣ ኣብ መግዛእቲ ጥልያን ፍልጠቶምን ጉልበቶምን ዘበርከቱ መሃንድሳት ጣልያን ማሴቲ ትሪንጋሊ፣ ጆዋኒ ባርኔሮን ሉጅ ባርኔሮን ዝተባህሉ የሕዋት፣ ኒታካ፣ ኢልሚ፣ እንዳ ቦሌራ፣ ካርቴዚ፣ ባጋኖ፣ ጁሰፐ ባቲሽቲ፣ ኢንጂነር መዘልሚ፣ ኢንጂነር ፋናና፣ ኢንጂነር ቡራቶ፣ ኢንጂነር ራፎነ፣ ኢንጂነር ሲልቤሪ ካልኦትን እዮም። እንሆ ሎሚ ኣፍሪቃዊት ዕንቁን ካልኣይቲ ሮማን ክትበሃል በቒዓ። እናበለ ናብ ጎደና ሰማእታት ብልዕሊ እታ ኣብ ግዜ መግዛእቲ ደርግ ብቅርጺ ካርታ ኢትዮጵያ እተሃንጸት ሲቲ ፓርክ ኣቢሉ ንኣስካላ ሓንካሳት ወሪዱ እናተጸንበረ። ማይ ሃሪሙ ምስ ገደፎ ቁሪ ዝበሃል የልቦን። ከም ልምዲ ግን ሰባት ማይ ተሃሪሙ ንቁሪ ኣይጻወርዎን እዮም። ምኽንያቱ ንኣእምሮኦም ቁሪ ኣሎ ዝብል ስእሊ ስለ ዝህብዎ እዮም ዝቖሩ። ጃኬት ደሪቦም ፈውሲ ቁሪ እዮም ዝዛወሩ። ከምኡ እውን ውዑይ ክሰትዩ ይመርጹ። ተመስገን ካብታ ጻዕዳ ቶዮታ ኮሮላ ዝኾነት መኪና ናይ ኣፍቃሪቱ ምስ ወረደ፣ ክልተ የእዳዉ ኣብ ጅቡኡ የእትዩ ምስ መንደቕ ጽግዕ ኢሉ እዩ ዝኸይድ ዝነበረ። ኣብቲ ጎደና ብዘይካ ንሱ ካልእ ሰብ ዝበሃል ኣይነበረን። ናብ ገዝኡ ዝወስድ ኣንጎሎ ጥውይ ምስ በለ፣ ክሳዱ ኣቕንዕ ኣቢሉ ንቕድሚት እንተጠመተ፣ ኣብ ኣፍ ደገ ካንሸሎኦም ተኣኪበን ዘዕልላ ዝነበራ ኣዋልድ ናይቲ ከባቢ ርእዩ፣ "ዋእ፣ በዚ ቁሪ እዚ ከመይ ኣቢለን የዕልላ ኣለዋ?" በለ ብውሽጡ ብህድኣት እናሰጎመ። ካብተን ኣብ ኣፍ ደገ ካንሸሎ ኮይነን ጉጅም እናበላ ዘዕልላ ዝነበራ ጉራዙ ናይ ገዛውቲ ሓንቲ ንተመስገን ክመጽእ ምስ ረኣየት፣ "እውይ፣ ተመስገን መጺኡ" በለት። ካልእ ድማ ስምብድ ኢላ፣ "እውይ፣ ኣበይ ኣሎ?" በለት ክሳዳ ናብ ድሕሪት እናጠወየት። "ንተኣለየሉ፣ ንዓና ምስ ረኣየ ከይፈልጥ" ደገመት እታ ቀዳመይቲ ዝረኣየቶ እሞ ብስንባደ ዝኣክል ከይተረድኣ ዓው ኢላ ዝተዛረበት። "ጸዊዕና ዘይንነግሮ፣ ድሓር ከኣ መዓስ ሞት ኮይኑ ክሳብ ክንዲ ዝተካብዶ?" በለተን ሓንቲ ካብተን ተኣኪበን ዝነበራ ኣብቲ ከባቢ ውዑይ ባህሪ ዘለዋ ቻንቹ። ተመስገን ኣብ ጥቓአን ምስ በጽሐ ስጉምቱ ቀነሰ። ብዘይካ ርጋጽ ናይ ኣእጋሩ ጨፈቕ ጨፈቕ ዝብል ድምጺ እንተዘይኮይኑ፣ እታ ጎደና ጽምጽም በለት። በቲ ቀንዲ ጎደና ሓሓሊፈን መካይን መብራህቲ ወሊዐን ከም ንፋስ ሽው ሽው እናበላ የመሓላልፋ ነበራ። ተመስገን ኢዱ ነሲኡ ሰላም በለን። ንሰላምትኡ ብሓባር እየን መሊሰናሉ። "ዋ፣ ኣይትቖራን ዲኽን ዳ?" በለን ፍሽኽ እናበለ። እታ ውዑይ ባህሪ ዘለዋ ቻንቹ ኣብ ልዕሊ ተመስገን ዘለዋ ኣመለኻኽታ ፍሉይ እዩ። ንዓኣ እውን ኣይርድኣን እዩ። ኣብ መዓልታዊ ምንቅስቓሳ ዘየቋርጽ ሓሳብ ብዛዕባ ተመስገን ኣብ ኣእምሮኣ ኣሎ። "ከተማ ማይ ሃሪሙ ዶ ተሜ?" በለቶ ቅልጥፍ ኢላ። "እወ ሃሪሙ። ኣብዚ ከመይ ድዩ ነይሩ?" ሓተተን። ኩለን እዛ ሕቶ እዚኣ ኣሰንበደተን። መን ይመልሰሉ ኮይኑ ጥርቅም ኢለን ኣስቅጥ ኣበላ። "ኣብዚ ደኣ ዘረባ ይብሉን፣ ኩሉ ሰብ ተሸጊሩ። ማዩ ዲኻ ክትብል፣ ንፋሱ ዲኻ ክትብል፣ ዋ፣ እንድዕ በጃኻ" በለቶ ቻንቹ። ዘረባኣ ቀጸለት። "ኤትን፣ ሓቀይ እንዴ?" በለተን ነተን ምስኣ ዝነበራ ደገፍ እንተረኸበት። ኣዋልድ ግን ጥርቅም ደኣ በላ። ዋላ እኳ እታ ብባህሪኣ ውዕይቲ ዝኾነት ቻንቹ ክትነግሮ እንተደለየት፣ ስቕታ ናይ መሓዙታ ስለ ዘፍርሓ ንሳ እውን ፈርሐት። ብርግጽ ዘይተጸበዮ ነገር ክሰምዕ እንከሎ እንታይ ስምዒት ይፈጥረሉ ኩለን ገሚተን ኣለዋ። ወዲ ሰብ ኣብ ሕማቕ ይኹን ኣብ ጽቡቕ ብሃንደበት ክሰምዕን ክርእን እንከሎ ኩሉ ግዜ ናይ ምስንባድ መንፈስ ይሓድሮ እዩ። እዘን ኣዋልድ ደቂ እቲ ገዛውቲ እውን ንሱ እዩ ምድፋር ዘስኣነን። "ታደሰ ሓወይ ገዛ ከይኣተኻ ምጻኒ ደልየካ ኣለኹ በልዮ ኢሉኒ ስለ ዘሎ ንዓናይ ገዛና" በለቶ ቻንቹ ካልእ ብልሓት ምፍጣር ይሓይሽ ብምባልያ። ብተወሳኺ እውን ተመስገን ገዝኡ ከም ዘይሓድር ፈሊጣ ነበረት። "ቻው በላ" ኢላተን ንተመስገን መሪሓቶ ተበገሰት። ተመስገን ታደሰ ደልየካ ኣለኹ ምባሉ ብዛዕባኡ እናሓሰበ እዩ ኣሰር ቻንቹ ዝሰዓበ። ኣብቲ መራት ካንሸሎ መእተዊ ዘለዎ ነዊሕ ቆጽሪ ብዙሓት ስድራ ቤታት እየን ዝነብራ። እቲ ካንሸሎ ብጣዕሚ ግፍሒ ኣለዎ። ስድራ ተመስገን ይኹን ስድራ ቻንቹ ፊት ንፊት ዝኾኑ ጎረባብቲ እዮም። ቻንቹ መሪሓቶ ንውሽጢ ኣተወት። ጸላም ስለ ዝነበረ ብዙሕ ናይ ምርኣይ ተኽእሎ የለን እምበር፣ ተመስገን ነቲ ኣብ ካንሸሎ ዛሕዛሕ ኢሉ ዘሎ ኣቑሑት ናይ ገዝኦም ምስ ረኣዮ ነይሩ። ቻንቹ መሪሓቶ ናብ ታደሰ ሓዋ ዝደቀሰሉ ክፍሊ ኣተወት። ኣብ ዓራት ተጋዲሙ ክሓስብ ዝጸንሐ ታደሰ ንተመስገን ርኢ ምስ ኣበሎ፣ "ኣው ተመስገን፣ ከመይ ኣምሲኻ? ኮፍ በል" በሎ ካብ ዓራቱ ንኽወርድ የእጋሩ ሓፍ ኣቢሉ ናብ መሬት እናለኣኸ። ተመስገን ኣብዚ ገዛ ጋሻ ኣይኮነን። ታደሰ ካብ ዓራት ወሪዱ ኣብ ሳሎን ኮፍ ምስ በለ፣ ንእሽቶ ሓፍቱ ሳሮን ድራር ከተምጽእ ሓበራ። ሳሮን ማለት ቻንቹ እያ። ቻንቹ ካብ ውዑይ ዝኾነ ባህርያታ ዝነቐለ መተዓቢታ ዘውጽኡላ ቅጽል ስማ እዩ። ሓጎሳ ወሰን ኣይነበሮን። ህዋሳታ ብግቡእ ተበራቢሮም ኣብ ርእሲ ዘለዋ ዋዒ ካልእ ውሽጣዊ ድሌትን ባህግን ዘንቀሎ ሓሳብ ተወሲኽዎ ደስ ደስ ኢልዋ ነበረ። "ሎሚ ደኣ ኣበይ ኢኻ ኣምሲኻ? እዚ ኩሉ ማይ ኣበይ ኣሕሊፍካዮ?" በሎ ታደሰ ውሽጡ ብድንጋጸ ተመሊኡ ነበረ። "ኣብ ከተማ ሻሂ ሰቲ ነይረ" መለሰ ተመስገን። ቻንቹ ዘዳለወቶ ድራር ሒዛ ኣተወት። ስቕታ ኣብ መንጎኦም ሰፈነ። ፓስታ ስፓጌቲ ኣብ ክልተ ቢያቲ ገይራ፣ ስጎ ካብ ጻሕሊ ኣውጺኣ ኣብ ልዕሊ ፓስታ ጸቢሓ፣ ማንካ ምስ ፋርኬታ ኣብ ነብሲ ወከፍ ቢያቲ ገበረትሎም። "ኣይትድረርን ዲኺ ሳሮን ሓፍተይ?" በላ ታደሰ ንፓስታን ስልስን እናሓዋወሰ። "በቃ በቃ፣ ተደሪረ" በለቶ ሕስው ኣቢላ። መንፈሳ ዕግበት ስለ ዝረኸበ እምበር በሊዓ ኣይኮነትን። ንተመስገን ስለ ትፈትዎን ተኽብሮን ዝያዳ ካልእ መዓልቲ ሎሚ ኣብ ገዝኦም ክሓድርን ክዕልልን መልክኡ ክትዕዘብን ከተስተማቕሮን መብቅዓዩ ደስ ዝብላ እምበር ካልእ ኣይኮነን። "ጥዑም ፓስታ ቻንቹ ሓፍተይ፣ መን እዩ ሰሪሕዎ? ንስኺ ዋላ ማማ ምሕረት?" በላ ተመስገን ፍሽኽ እናበለ ንዓ እናጠመተ። "ዋዕ፣ ማማ እያ ሰሪሓቶ ተሜ፣ ኣነ ደኣ እሞ" ኢላ ዘረባኣ ደው ኣበለቶ። ክትብሎ ዝደለየት ነይርዋ እዩ። ንሱ ኸኣ ላዕልን ታሕትን ክትብል ማይ ክትጭንጉዕ ኣቑሑት ከተውፅእ ኣምስያ። ንስኻ ኣብ ከተማ ከለኻ ተሜ ዓርከይ ኣብዚ ግደፎ፣ ዝገደፈልና የብሉን። ሰብ ዝገብሮ ጠፊእዎ ውሕጅ ዕለቕለቕ ፈጢሩ። በሎ ታደሰ ናይ ጽጋብ ምልክት እናርኣየ። እምቧእ፣ እንታይ ትብል ኣለኻ? እሞ ኸ ሰብ ደሓን ድዩ? ስምብድ ኢሉ ተመስገን ሓተተ። ታደሰ ነቲ ዝበልዓሉ ብያቲ ድፍእ እናበሎ፣ ሳሮን፣ ኣልዕልዮ እባ? በላ። ቻንቹ ዓቢ ሓዋ ዝኣዘዛ ትእዛዝ ኣይተዋሕጠላን። እቲ ዕላል ድዩ ኣገዲስዋ ዘሎ ወላ ካልእ እዩ ዓጢጥዋ ዘሎ ኣይትፈልጥን እያ። ኣብቲ እዋን እቲኣ ዝልእካ ሰብ ጸላኢኣ እዩ። ኮይኑ ግን ክትገብሮ ስለ ዘለዋ ንዓቢ ሓዋ ብዓይኒ ጽልኢ ኣብ ውሽጣ እናሰላሰለት ነቲ ኣቑሑት ኣልዒላቶ ኸደት። ኤርትራዊ ባህሊ ንኡስን ዓብን ተሓፋፊሩን ተኸባቢሩን እዩ ዝነብር። ቻንቹ እውን ዋላ ብውሽጣ ሕማቕ ይሰማዓ እያ፣ ኣካል እዚ ሕብረተሰብ ስለ ዝኾነት ድማ እያ ንዓቢ ሓዋ ዘኽበረቶ። ሰብ ደኣ ደሓን እዩ። ቁሩብ ገዛኹም ውሕጅ ኣትይዎ ከም እትፈልጣ ዓማቕ ብምዃና። በሎ ታደሰ ድምፁ ኣትሕት ኣቢሉ። እሞ ኸ ኣደይ ምንያ ሓፍተይ ኣበይ ኣለዋ? በሎ ተመስገን ስምባዲኡ ኣብ ገጹ ብጋህሪ ተንጸባሪቑ ምስለን ኣብ ቅድሚ ዓይኑ ቅጅል ስለ ዝበሎ። ደሓን እየን ንሰን ደኣ፣ ንብረት ጥራይ እዩ ጠልቅዩ። ማማ ኣብርሀት ምስ ማማ ደቂሰን ኣለዋ። ምንያ ኸኣ ምስ ሳሮን ክትድቅስ እያ። ንስኻ ኸኣ ምሳይ ትሓድር። ጽባሕ ኩሉ ነገር ነዕርዮ። በሎ ታደሰ ንሱ እውን ብስምባደ ተመስገን እናተደናገጸ። ተመስገን ርእሱ ድኒኑ ክሓስብ ድሕሪ ምጽናሕ ብሓሳብ ናይ ታደሰ ከም እተሰማምዐ ርእሱ ነቕነቐሉ። ከም ዘይወግሕ የለን፣ መሬት ምስ ወግሐ ኩሉ ነገር ብዓይኑ ረኣዮ። ገጽ ወላዲቱን ሓፍቱን ምስ ረኣየ ድማ ንኣምላኽ ኣመስገነ። ንሱን ጎረባብቱን ብምዃን ነታ ገዛ ናብ ንቡር ህይወታ ክመልስዋ ተቓለሱ። ናይ ወዲ ሰብ ጽቡቕ ነገር ሽግር ዝርስዕ ምዃኑ እዩ። ወዲ ሰብ ንዘጋጠሞ ሽግር እንተዝዝክር ነይሩ፣ ዓለም ብምሉኣ ቆፎ ስቓይን ደም ምፍሳስን ኮይና መልክዓ ምቐየረት። ተመስገን ኣብ 30ታት ዝርከብ መንእሰይ ኮይኑ ከደራይ መልክዕን ማእከላይ ቁመትን ይውነን። ትሕትና ዘለዎ ለባም መስተውዓሊ ሰብ እዩ። ካብ ምዝራብ ምስማዕ፣ ካብ ምስማዕ ድማ ምስትውዓል ዘቐድም ሰብ እዩ። ኣብ ትምህርቲ ዘለዎ ተገዳስነት ልዑል እዩ። ከም ተገዳስነቱ ኸኣ መንፋዕቱ ብግብሪ ኢኻ እትሪኦ። ተፈታዊ ኮኸብ ኣለዎ። ፍሩያት ኣዒንቱን ስሩዕ ሸፋሽፍቲ ዓይኑን ኣቓልቦ ሰባት ዝስሕብ እዩ። ተመስገን በኹሪ ገዛ ኮይኑ ምንያ ትበሃል ሓብቱ ኣላቶ። ኣቦኡ ኣቶ ክፍሎም ገና ኣብ ካልኣይ ደረጃ ትምህርቲ እንከሎ እዮም ዝሞቱ። እቲ ጾር ስድራ ድማ ኣብ እንግድዓ ኣዲኡ ወደቐ። ኣዲ ኣብርሀት ሸቐጥ እናሸቀጣ ንኽልተ ደቀን ይዕንግላ ነበራ። ነዚ ህይወት ዘይተዋሕጠሉ ተመስገን ጎኒ ጎኒ ትምህርቱ ኣብ ናይ ጉልበት ስራሕ ተጸሚዱ ነታ ስድራ ገለ ሃጓፋ ይምልኣላ ነበረ። ዝጸዓረ ይዕወት ከም ዝበሃል ተመስገን ድሕሪ ክንደይ ውረድ ደይብ ናብ ዩኒቨርሲቲ ኣትዩ ብዓውዲ ሕክምና ተመረቐ። ኣብዚ እዋን እዚ ኣብ ሚኒስትሪ ጥዕና ክፍሊ ምርምር ስነ መድሃኒት እዩ ዝሰርሕ ዘሎ። ንጽባሒቱ ዝነበሮ መደብ ስራሕ ይኹን ካልእ ውልቃዊ ዋኒኑ ኣወንዚፉ ቴሌፎን ብምድዋል ኣብ ገዛ እዩ ውዒሉ። ምንያ ሓብቱ ብደገ ጸኒሓ እትው ምስ በለት፣ "ስማዕ እባ ተሜ ሓወይ፣ መጻሕፍተይ ኢልካ ደኣ ኣይትሓትትን ዲኻ?" በለቶ ፍሽኽ እናበለት። ኣቲ ምንያ ሓፍተይ፣ ንሱ ደኣ ቀሊል እንድዩ፣ ካብ ኣደይን ሓፍተይን መዓስ ይዓቢ ኮይኑ? ኢሉ ናብቲ ጥራውዝቱ ዝቕመጠሉ ቁሊሕ በለ። እንተኾነ ወላ ሓንቲ ነገር ኣይረኣየን። ሓቅኻ ተሜ ሓወይ፣ ግን የገድሰካ እዩ ኢለሲ ኣውፅኤ ንቻንቹ ሂበያ በለቶ። ተመስገን ብሓጎስ ዝኣክል ገጹ በሪሁ ፀሃይ ወጋሕታ መሰለ። ይኣምነለይ፣ ይኣምነለይ ምንያ ሓፍተይ፣ ኣጆኺ፣ ኣነ ሓውኺ ኣብ ጎንኺ ኣለኹ በላ ሓብቱ ብዝዓየየቶ ብልቡ እናመስገና። ትስፉውን ብሩህን ሕጉስን ህይወት ስድራ ቤቱ ዘለዎም ሽግራት ተቐንጢጡ ክርኢ ሕልሚ ውሽጡ ጋህዲ መታን ኮይኑ ክረኣዮ ዝከኣሎ ዘበለ ጻዕሪ ከፍስስ ምስ ውሽጡ ተመባጽዐ። ኣደ ኣብርሀት ሓጻር ኮይነን ርጉድ ዝበላ ኣብ 70ታት ዕድመ ዝበጽሓ እየን። ጸጉረን ስቤት ዝዓብለሎ እዩ። ኣንታ ምስጉን ወደይ፣ ሚካል ጓለይሲ ኣላ ዶ? በልኦ። ሰይቲ ወደን ክትከውን ክቱር ባህጊ ኣለወን። ኣላወ፣ ምስ ስራሕ መጥዓም እናሰኣና እምበር ኩሉ ግዜ እያ ከማን ሰላም በለለይ ትብለኒ በለን ተመስገን። እወ ትብለካ፣ ጥቅውቲ ቆልዓ ዘይትምርዖ ግዳ፣ ኣንታ ምስጉን ወደይ በልኦ ኣልግብ ኣቢለን። ናይ ውሽጠን ሓሳብ ንዓኣ ተመርዓዋ ክብልኦ እየን ዝደልያ። ግና ድፍረት ስለ ዝሰኣና እየን ጎቦ ጎቦ ዝብላ ዘለዋ። ወደን መሲሉ ውላዱ ክስዕማ ብዙሕ እየን ዝበህጋ። ግና ወደን ዝሓስቦን ክበጽሖ ዝደሊ ኣብ ህይወቱ ስለ ዘይረኸበን ብዛዕባ መርዓ ሓሲቡ ኣይፈልጥን እዩ። ተመስገን ንዘረባ ወላዲቱ ሰሚዑ ከም ዘይሰምዐ መልሲ ከይሃበት ትም በለ። ገና ክበጽሖ ዝደሊ ከም ዘለዎ ይፈልጥ እዩ። ኣብዛ ስድራ ዘሎ ፍቕሪ ባሕሪ እዩ። ኣብቲ ከባቢ ተመስገን ዝዓበየሉ ኣዝዩ ምስጉንን ሕፉርን እዩ። ዓይንኻ ትደፈን ዝብሎ ሰብ የብሉን። ካብቲ ዝምስጦ መጽሓፍ ምንባብ ካብቲ ቀዳምነት ዝሰርዖ ነገር እዩ። ናይ ጎረቤት ቆልዓ መጺኡ፣ "ተመስገን፣ ቴሌፎን ትብለካ ኣላ ማማየይ" ምስ በሎ እዩ ብፍጥነት ንግዳም ዝወጸ። ጌና መን ከም ዝደወለሉ ኣይፈለጠን ዘሎ። ስርሑ ከም ዘይኮኑ ፈሊጡ ኣሎ። ምኽንያቱ ዘጋጠመ ጸገም ሓቢርዎም እዩ። "ሄሎ፣ ኣነ ተመስገን እየ፣ መን ክብል?" በለ ተመስገን። "ሄሎ ተሚ፣ ኣነ ሚካል እየ። ናብ ስራሕ ምስ ደወልኩ እየ የዕሊሎምኒ። ሕጂ ግን ይመጽእ ስለ ዘለኹ ኣብ ጽርግያ ተጸበየኒ" ኢላ ከይወደአት እንከላ፣ "ኖ ሚካል፣ ደሓን ኣይትምጺ። ደሓር ከኣ ከቢድ እኮ ኣይኮነን፣ ዘጋጥም ነገር እዩ። ስለዚ" ኢሉ ዘረብኡ ከይወደአ እንከሎ፣ "ሕጂ ተበጊሰ እየ፣ ክዳውንተይ ቀያይረ መኪናይ ኣብ ደገ ኣውጺኣ እየ ዘለኹ። ካልእ ዘዕልለካ ነገር ስለ ዘለኒ ኣይተታርፈኒ። ቻው" ኢላ ዓጸወቶ። ተመስገን ላዕ ቴሌፎን ኣቐሚጡ ናብ ገዛ ተመልሰ። ብሓልዮት ሚካል መንፈስ ውሽጡ ተሰራሰረ፣ ድንጋጸ እውን ተሰምዖ። "ምንያ ሓፍተይ" ኢሉ ካብ ጅብኡ 200 ናቕፋ እናሃባ፣ "ስጋ ኣምጺእኪ ቀልጢፍኪ ስርሕዮ፣ ጋሻ ይመጸና ስለ ዘሎ" በላ ነዲኡ ብጎቦ ዓይኑ እናተዓዘበ። ክዛረብኦ ምዃነን ኣይዘንግዐን፣ ግን እንታይ ከም ዝብልኦ እዩ ዘይፈለጠ እምበር። ምንያ ተቐቢላቶ ናብ ግዳም ወጸት። "ዋእ፣ መን ደኣ ኮይኑ እዩ ምስጉን ወደይ?" በልኦ ዕዮአን እናዓየያ። "ሚካል ትመጽእ ኣላ" ምስ በለን ከም ዝተሓጎሳ ካብ ገጸን ኣንቢቡ ኣስተውዓለ። ኣደ ኣብርሀት ውሕልነተን ከርእያ ነቐላ። ምንያ ድሮ መጺኣ ኣብ ስራሕ ተጸምደት። ተመስገን ናብ ደገ ወጸ። ካንሸሎ ከፊቱ ውጽእ ክብል ምስ ቻንቹ ፊት ንፊት ተጋጠሙ። ልባ ውትፍ ውትፍ ክብላ ጀመረ። ወሪድዋ ዘሎ ፍቕሪ ኩለንትናኣ እዩ ብዘለዎ ምልኪ ተቖጻጺርዎ ዘሎ። "ቻንቹ ሽኮር!" ኢሉ ሰላም በላ። ቻንቹ ባሕሪ ከብዳ ግልብጥብጥ በላ። "ተሜ፣ ኣለኻ ዲኻ ደኣ? ሻሂ ከይትጋብዘና መቸም ተለሚንካ ሞይትካ። ወላ ብገንዘበይ እኮ እየ ዝብለካ ዘለኹ" በለቶ ዓይኒ ዓይኑ እናጠመተት። "ጸገም ዘይብሉ ኣቲ ሽኮር፣ ደሓን ኣብዘን ቀረባ መዓልታት ባዕለይ ክጋብዘኪ እየ" ኢልዎ ሓለፈ። ከም ንእሽቶይ ሓፍቱ እዩ ዝጥምታ፣ ብልክዕ ድማ እሱ እዩ እቲ ሓቂ። ተመስገንን ታደሰ ሓዋን መሳቱ እዮም። ኣብ ትምህርቲ ድኽም ይብል ስለ ዝነበረ እዩ ታደሰ ትምህርቲ ኣቋሪጹ ምምራሕ መኪና ተማሂሩ ኣውቲስታ ብምዃን ሕጂ ካብን ናብን ኤርትራ ዝጓዓዝ ዘሎ። ሚካል ድሮ መጺኣ ኣብ ውሽጢ መኪና ኮይና ክትጽበ ጸንሓቶ። "ንምንታይ ግን መጺኺ?" በላ ፍሽኽ እናበለ። "ናብ ስራሕ ምስ ደወልኩ ዳንኤል እዩ ሓቢሩኒ። ኣነ ግን ብኻልእ እየ ደዊለልካ ነይረ። ንሱ እሞ ይጽንሓልና፣ ገዛ ኣትየ ምስ ወጻእኩ እየ ዘዕልለካ" በለቶ። ስፓርቴሎ ከፊታ ቦርሳ ኣንጠልጢላ ወረደት። ተመስገን መሪሕዋ ተበገሰ። ሚካል ለቢሳቶ ዝነበረት ክዳን ናይ ላዕሊ ቀይሕ ሕብሪ ዘለዎ ኮይኑ ንኣጥባታ ብፍርቂ ዝሽፍን፣ ናይ ታሕቲ ድማ ማዕረ ብርካ ዝበጽሕ ጸሊም ሕብሪ ዘለዎ ጎና እዩ ነይሩ። ምስቲ ሒለል ቁመታ ዑፍ ገነት እምበር ሰብ እያ ክትብላ ብፍጹም ኣይትደፍርን ኢኻ። ኣብ ገዛ ኣትያ ኣብቲ መሃነኑ ዝወጸ ጡጡ ዝተራእየ ሳሎን ኮፍ በለት። ዝተቐረበ ሽሻይ ብዕላል ኣሰንዮም እዮም ዝቋደስዎ ዘለዉ። ኣደ ኣብርሀት ሰይቲ ወደን ክትከውን እምበረ መጠን እየን ዝበህጋ። ምንያ እውን ትፈትዋ እያ። ሚካል ንኻልኣይ ግዜ እያ ናብ እንዳ ተመስገን ትመጽእ ዘላ። እዋን ስለ ዝመሰየ ድማ ናብ ተመስገን እናጠመተት ብምልክት ገጻ ንኺድ በለቶ። ተመስገን ክዳውንቲ ክቕይር ብድድ ኢሉ ኸደ። ምንያ ኣቑሑት ኣብ ደገ ኮይና ትሓጻጽብ ነበረት። ኣደ ኣብርሀት ድማ ሓንሳብ የዕልልኣ ሓንሳብ ድማ ይዓያ ስለ ዝነበራ፣ ሚካል ነዛ ዕድል ተጠቒማ ካብ ቦርስኣ ብጋዜጣ ዝተጠቕለለ ንብረት ኣብቲ መሃነኑ ጠፊእዎ ብጅርግርግ ዝበለ ሳሎን ኣብ ኩርናዕ ኣንበረቶ። ተመስገን ወዲኡ ምስ መጸ ተተሓሒዞም ካብ ገዛ ናብ ካንሸሎ ወጹ። ቻንቹ ኣብ ደገ ስለ ዝነበረት ንሚካል ምስ ረኣየት ገጻ ጽልምትምት ኣበለቶ። ልባ ብኽቱር ቅንኢ ቶክ ክትብል ደለየት። ሕቶ ፍቕሪ ዘንቀሎ ኣብ መንጎ ክልቲኤን ምትህልላኽ መጺኡ። ኣደ ኣብርሀት ነቲ ሳሎን ከተነጻጽፍ ምስ ጀመረት፣ ኣብቲ ሚካል ዝነበረትሉ ቦታ ምስ በጽሓ ብጋዜጣ ዝተጠቕለለ ንብረት ስለ ዝረኸባ ስምብድ በላ። ከፊተን ምስ ረኣይኦ ገንዘብ ኮይኑ ጸንሐን። "ምንያ፣ ኣቲ ምንያ፣ ኣይንዓኽ እንዴ?" ኢለን ብዓውታ ምስ ተዳሂኣ ምንያ ብጉያ ኣተወት። ምምጻኣ ዘረጋገጸ ኣደ የብርሀት፣ "እዛ ቆልዓ ገንዘብ ረሲዓ ኸይዳ እምበር፣ ንዕ ቀልጥፍ ርክብያ፣ ንዕ ቀልጥፍ እዛ ጓለይ" በለኣ። "እዊኣን ሓፍተይ" ኢላ ነቲ ብጋዜጣ ዝተጠቕለለ ገንዘብ ብኽልተ እዳዋ ሒዛ ብጉያ ከተርክባ ናብ ካንሸሎ ኸደት። ኮይኑ ግን ከተርክባ ኣይከኣለትን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረት፣ ብፍላይ ድማ ተኸታተልቲ ልበ ወለዳዊት ዛንታ ሚካል፣ ካልኣይ ክፋል ዛንታና ኣብዚ ክንዛዝም ኢና። ሳልሳይ ክፋል ኣብ ዝቕጽል መደብና ኢና ከነቕርበልኩም። ከም ወትሩ ኣብ ኮመንት ርእይቶኹም ጸሓፉልና እናበልና ክንሰናበት ኢና። ሰሰናዩ።